ሆሳዕና በአርያም ለወልደ ዳዊት ክብል ክዝምር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመርታ እግዚአብሔር አምላክ ዝኸበረን ዝተመስገነን ይሁን። ንሱ ክጽዋዕ ንሳኻ ዘይትርሳዕ ኣዴና ቅድስት ድንግል ማርያም ወላዲት ሕይወትካ ክብሪ ይግባእ እሞ ዝኸበረትን ዝተመስገነትን ትኹን። ኩሎም ቅዱሳን መላእክቲ ነቢያት ሐዋርያት ጻድቃን ሰማዕታት እግዚአብሔር አምላክ አኽቢርዎም እሞ ዝኸበሩን ዝተመስገኑን ይኹኑ። ብምቕጻል ከመይ ሓዲርኩም ከመይ መጺኹም ከመይ ቀኒኹም ብድጋሚ እግዚአብሔር አምላክና እንኳዕና ሆሳዕና በሰላም በሐጎስ ስለተጻሕና ክብርን ምስጋናን ይኹኖ። ካብዚ ብምቕጻል ኣብ መላእ ዓለም ኮንኩም ነዚ መንፈሳዊ ንስሓ ቲቪ ትከታተሉ ዘለኹም ለማዓንቲ መንፈሳዊ ሕቶ ብምኽንያት ሆሳዕና ሒዝና መጺና ኣለና። ክሳብ መወዳእታ ምሳና ክትኮኑ ብስም እግዚአብሔር አምላክ ሓደራ ንብል። ካብዚ ብምቕጻል ህፃናት መጀመርያ ስምኩም ካብኡ ከዓ ቁፅሪ ከዓ ምረፁ። ስመይ ዲያቆን ሙቀደስ በላይ ይበሃል። ቁፅሪ 9 ጎይታናን መድሓኒናን ኢየሱስ ክርስቶስ ኣብ ኣድጊ ተወጢሑ ወይ ተሰቂሉ እንታይ ክምህረና ስለ ዝደለየ እዩ? ትሕትና ክምህረና ቃለ ሕይወት የስማዓልና። ጎይታናን መድሓኒናን ኢየሱስ ክርስቶስ ናብ ኢየሩሳሌም ከኣቱ ከሎ ኣብ ኣድጊ ተወጢሑ ኣትዩ ንምንታይ እንተይልናኻ ትንቢቱን ምሳሌኡን ንኽፍፀም ነቢያት ኣብ ብሉይ ኪዳን ዘመነ መከራ ዘመነ ኣፀባ እንተኾይኑ ኣብ ፈረስ ተፃዒኖም ይኣትዉ ነይሮም። ዘመኑ ዘመነ ሰላም እንተኾይኑኻ ኣብ ኣድጊ ተወጢሖም ይኣትዉ ነይሮም። ስለዚ ጎይታናን መድሓኒናን ኢየሱስ ክርስቶስ ኣብ ኣድጊ ተወጢሑ ዝኣተወ ዘመኑ ዘመነ ሰላም እዩ ንኽብል ኣብ ኣድጊ ተወጢሑ ኣትዩ ቃለ ሕይወት የስማዓልና። ሶስና ቁፅሪ ምረፂ። ስመይ ሶስና ክስተ ይበሃል። ቁፅሪ 14 ቁፅሪ 14 ኣብ ልዕሊ ቤተ ክርስቲያንና ዘሎ ብዙሕ ጭልጭል ዝብል ናይ ምንታይ ምሳሌ እዩ? ሄሮዶስ ዝቐተሎም ህፃን ቃለ ሕይወት የስማዓልና። ኣብ ቤተ ክርስቲያንና ጭልጭል ዝብል ድምፂ ወይ ናይ መላእክቲ ከምኡ እውን ነቶም ናይቶም ሄሮድስ ዝቐተሎም 144,000 ምሳሌ ወይ ድማ ንዕኦም ኣብነት ንኽገልጽ ቤተ ክርስቲያንና ኣብኡ ተሰቕሎ ማለት እዩ። ስምካ ካብኡኻ ቁፅሪ ምረፅ። ስሜ ሜሮን ይበሃል። 18 ቁፅሪ 18 ሆሳዕና መበል ክንደይ ሰንበት እያ? ሻምነይቲ ሆሳዕና መበል ሻምነይቲ ሰንበት እያ። ቃለ ሕይወት የስማዓልና። ቤት ስም ክላል ስመይ ቤቴል ጸጋይ ይበሃል። ቁፅሪ 5 ቁፅሪ 5 ቅዱስ ገብርኤል ካብ ነበልባል ሓዊ ዘድሓኖም መንእሰያት ክንደኦም መነመን ይበሃሉ? 3 አናንያ፣ አዛርያ፣ ሙሳኤል ይበሃል። ቃለ ሕይወት የስማዓልና። ስምካ ቁፅሪ ከዓ ምረፅ። ስመይ ዲያቆን ዳዊት መብራህቶም ይበሃል። ቁፅሪ 1 ቁፅሪ 1 ኣብ ግዜ ሆሳዕና መነመን ዘሚሮም ወይ ድማ ኣመስጊኑ? ህፃናትን ኣማን ቤተንያ። ቃለ ሕይወት የስማዓልና። ስመይ ኤልዳና ሄኖክ ካሎ ይበሃል። ቁፅሪ 2 ንደቂ መዛሙርትኻ ስቕ ኣብሎም ምስ በልዎ ጎይታ እንታይ ኢሉ መሊሱሎም? ብሓቂ ይብለኩም ኣለኹ ንሳቶም ስቕ እንተበሉ እዚኦም ኣማን ክጭድሩ ክጅምሮ እዮም ኢሉ መለሰ። ቃለ ሕይወት የስማዓልና። ቁፅሪ ምረፅ። ቁፅሪ 10 ጎይታ ህፃን ኮሎ ካብ ዝገበሮም ተኣምራት ቃስ? ብጭቃ ዑፍ ሰሪዑ እና ብጭራ ተራሚዱ ወይ ኸይዱ። እሺ ቃለ ሕይወት የስማዓልና። ሰሱና ቁፅሪ ምረፂ። 22 ሐዋርያት ንመጀመርያ ግዜ ክርስቲያን ተባሂሎም ዝተሰሙይሉ ቦታ ኣበይ እዩ? ሐዋርያት ክርስቲያን ተባሂሎም ዝተሰሙይሉ ኣበይ ቦታ እዩ? ኣብ አንጾኪያ። ቃለ ሕይወት የስማዓልና። ሐዋርያት ንመጀመርያ ክርስቲያን ዝብል ኣብ አንጾኪያ ተሰሚዮም ማለት እዩ። ሜሮን ቁፅሪ ምረፅ። ቁፅሪ 3 ቁፅሪ 3 ሆሳዕና ማለት እንታይ ማለት እዩ?
ጎይታ ሕጂ አድሕነና ሆሳዕና ማለት ጎይታ ህዝብኻ ሕጂ አድሕን ዝብል ትርጉም አለው። ቃለ ሕይወት የስማዓልና ቤትኤል ቁጽሪ ምረጺ ቁጽሪ 4 ቁጽሪ 4 ሕፃን ቅዱስ ቂርቆስ ክንደይ ዕድሚኡ 3 ቃለ ሕይወት የስማዓልና ቁጽሪ ምረጽ ቁጽሪ 8 ጎይታናን መድሓኒናን ኢየሱስ ክርስቶስ ናብ ኢየሩሳሌም ካኣቱ ከሎ ህፃናት እንታይ ኢሎም አመስጊኖም? ሆሳዕና በአርያም ሆሳዕና ለወልደ ዳዊት በስመ እግዚአብሔር መጽበረኺ ጎይታናን መድሓኒናን ኢየሱስ ክርስቶስ ናብ ሆሳዕና ናብ ኢየሩሳሌም ካኣቱ ከሎ ሆሳዕና በአርያም ሆሳዕና ንወዲ ዳዊት እናበሉ እቲ ዝመጽእ ብሩኽ እዩ እናበሉ ንእግዚአብሔር አምላክ እናመስግኑ ናብ ኢየሩሳሌም አትዩ ማለት እዩ። ቃለ ሕይወት የስማዓልና ቁጽሪ 17 ቤተፋጌ ማለት እንታይ ማለት እዩ? ቤተፋጌ ማለት ቀራና መንገዲ ድማ ክልተ መንገዲ። ቃለ ሕይወት የስማዓልና ቤተፋጌ ማለት ቀራና መንገዲ ማለት እዩ። ዲያቆን ሙቆት ቁጽሪ ምረጽ ቁጽሪ 12 ቁጽሪ 12 ጌታን መድሓኒናን ኢየሱስ ክርስቶስ አድጊ ንኸምፁ ዝለኣኾም ሐዋርያት ክንደዮም መነመን ከይበሃሉ? ክልተ ሐዋርያት መነመን እዮም? ኢየሱስ ክርስቶስ ነታ እስርቲ አድጊ ንኸምፅሉ ካብ ሐዋርያት ክልተ ልኢኹ ነይሩ ጴጥሮስን ዮሐንስን ይበሃሉ። ቃለ ሕይወት የስማዓልና ሶስና ቁጽሪ ምረጺ ኢስራ ዘመነ ነገስት ዝበሃል ካብ መን ክሳብ መን እዩ? ካብ ዳዊት ክሳብ ክርስቶስ። ቃለ ሕይወት የስማዓልና ዘመነ ነገስት ዝበሃል ካብ ዳዊት ክሳብ ኢየሱስ ክርስቶስ እዩ ማለት እዩ። ሜሮን ቁጽሪ ምረጽ ቁጽሪ 6 ቅዱስ አባኖብ ክንደይ ዕድሚኡ? 12 አይስማዕን ዘሎ 12 ዕድሚ። ቃለ ሕይወት የስማዓልና ቤትኤል ቁጽሪ ምረጺ ቁጽሪ 7 ጎይታናን መድሓኒናን ኢየሱስ ክርስቶስ አበይ ቦታ ተሰቂሉ? ኣብ ቀራንዮ። ጎይታናን መድሓኒናን ኢየሱስ ክርስቶስ ተሰቅለሉ ኣብ ኢየሩሳሌም ኮይኑ ዝተፈለየ ቦታ ቀራንዮ ይበሃል ማለት እዩ። ቃለ ሕይወት የስማዓልና ቁጽሪ ምረጽ ቁጽሪ 21 ዘመነ መሳፍንቲ ካብ መን ክሳብ መን እዩ? ኣብ ነቢ ሙሴ ስጋዕ ነቢ ሳሙኤል። ዘመነ መሳፍንቲ ዝበሃል ካብ ሙሴ ወይ ድማ ካብ ነቢ ሙሴ ክሳብ ነቢ ሳሙኤል እዩ። ቃለ ሕይወት የስማዓልና 19 ንጎይታ ክሳብ መስቀል ዝሰዓቦ ሐዋርያ መን ይበሃል? ዮሐንስ ወልደ ነጎድጓድ። ቃለ ሕይወት የስማዓልና ጎይታናን መድሓኒናን ኢየሱስ ክርስቶስ ምስ ተሳሕዘ ሐዋርያት ተበቲኖም እዮም። ግን ክሳብ ቀራንዮ ወይ ድማ ክሳብ ጎይታ ዝስቀል ዝነበረ ሐዋርያ ቅዱስ ዮሐንስ ወይ ድማ ወንጌል ዝጸሓፈ እዩ። ቃለ ሕይወት የስማዓልና ሕቶ ምረጽ ቁጽሪ 24 እግዚአብሔር አምላክ እንታይ ማለት እዩ? እግዚአብሔር ማለት ፈጣሪ ዓለም ወይም ፈጣሪ ጎይታ ዓለም ማለት እዩ። እግዚአብሔር አምላክ ማለት መጀመርያ ናይ ሓድነት ስም እዩ። ከምኡውን ናይ አብ ናይ ወልድ ናይ መንፈስ ቅዱስ ስም እዩ። ካልእ እውን ፈጣሪ ዓለማት ገዛኢ ዓለማት ኮናኒ ዓለማት ማለት እዩ። ንሓውና ቃለ ሕይወት የስማዓልና ሶሶና ቁጽሪ ምረጺ ኢስራ ተባሂለ። 15 አዳም አበይ ተፈጢሩ? ኣብ ቀራንዮ ኢላ ትባሃል ቦታ። አዳም ዝተፈጥረሉ ኣብ ኢየሩሳሌም ኮይኑ ቀራንዮ ወይ ድማ ኣብ ኤልዳ ዝበሃል ቦታ ተፈጢሩ። ቃለ ሕይወት የስማዓልና ሜሮን ቁጽሪ ምረጽ 16 ስላሴ ክንደይ እዮም? መን መንከ ይበሃሉ? ሰለስተ እዮም። ኣብ ወልድ መንፈስ ቅዱስ። ኣብ አቦ ወልድ
ውሉድ መንፈስ ቅዱስ ሰራጺ ወይ ድማ አስራጺ ስላሴ ሓደ ይኾኑ ሰለስተ ይኾኑ ስሞም ከዓ አብ ወላዲ ወልድ ተወላዲ መንፈስ ቅዱስ ሰራጺ ቃለ ሕይወት የስማዓልና ቤትኤል ቁጽሪ ምረጺ ቁጽሪ 11 ቁጽሪ 11 ጎይታናን መድኃኒና አደ ጎይታናን መድኃኒና ኢየሱስ ክርስቶስ መን ትባሃል? አዴና ቅድስተ ቅዱሳን ድንግል ማርያም ቃለ ሕይወት የስማዓልና ዲያቆን ዳዊት ቁጽሪ ምረጽ ቁጽሪ 23 ቁጽሪ 23 ውዳሴ ማርያም ዝደረሰ አቦ መን ይባሃል? ቅዱስ አቡነ ቅዱስ ኤፍሬም ሴራዊ ውዳሴ ማርያም ናይ አዴና ቅድስት ማርያም ምስጋና ዝደረሰ ቅዱስ ኤፍሬም ሴራዊ ይባሃል። ቃለ ሕይወት የስማዓልና ኤልዳና ቁጽሪ ምረጺ ቁጽሪ 13 ጎይታ ብመዓልቲ ሆሳዕና ናብ ኢየሩሳሌም ከአቱ ከሎ እቶም አይሁድ እንታይ ኢሎም ተቃዊሞሞ? ንደቂ መዛሙርትኻ እስተቃብሎም ኢሎም ተቃውሞዎ። ቃለ ሕይወት የስማዓልና ዝነበረና መደብ ኣብዚ ወዲና ኣለና። ሳብ መወዳእታ ስለዝተኸታተልኩምና ብጣዕሚ ኢና ነመስግን። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ንስሓ ዝሰርዓካ ኣይኮነን ጻድቕ ንዘይበደሉኻ ነብርሃብ ኒሳ